بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ሕጂ እውን ተመሊስና ኣለና። ምናልባት ካብ ዝመፅእ ዘሎ ወርሒ ማለት እዩ፣ ካብ ክልተ ንንየው ወርሒ ክልተ ምናልባት እዚ ፕሮግራም እዚ ተቐይሩ ሓድሽ ፕሮግራም ይህልወና። ሎሚ ግን ነቲ ዝመፅእ ዘሎ መደብና ሓድሽ መደባት ንዕኡ ክነፋልጠኩም ኢና። ኣብ ሓደ ውሱን ዝኾነ መደብ ኣቲና ሎሚ ክንዛረብ ኢና ማለት እዩ። ምናልባት ኣዕሪና ሽዑ ንዛረበሉ እንሻኣላህ። ግን ናይ ሎም መዓልቲ ምሳና መጀመርያ ሸኽ ኣቡ ሓኒፋ ኣሎ። ሰላም ክንብሎ። ሰላሙ ዓለይኩም ወራሕመቱላሂ ወበረካቱ ሸኽ ኣቡ ሓኒፋ። وعليكم السلام ورحمة الله تعالى وبركاته. ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ክቐርበሎም እፈቱ። እቲ መጀመርታ فأهلا وسهلا ومرحبا يعني. ኣላህ ይሰለመከ ሸኽ ኣቡ ሓኒፋ፣ እንኳዕ ደሓን መጻኻ እናበልኩ፣ መደብና ናይ ሎማዓንቲ ሸኽ ኣቡ ሓኒፋ፣ ብፍላይ ድማ ኣብዚ ናይ ሃይማኖታት ክንዛረብ እንከለና፣ ኣብ ዓለም ኣብዚ ሕጂ ዘለናዮ ግዜ ብፍላይ ድማ እቲ ሰለስተ ሃይማኖት ንብሎ እስልምና፣ ክርስትና ከምኡውን የሁዳውያን ብወገኖም ማለት እዩ። እዚታት ሃይማኖት ንርኢ እሞ እሳቶም ከዓ ኣህለል ኪታብ ተባሂሎም ይፍለጡ፣ መፅሓፍቲ እውን ኣለዎም። ብዛዕባ ሓፈሻዊ እዚ መፅሓፍቲ እውን እንሻኣላህ ኣብቲ ውሽጢ እንታይ ኣሎ፣ ብፍላይ ድማ ብወገን እስልምና፣ ኣብ እስልምና ድምፂ ይስማዕ ኣሎ መስለኒ። እወ፣ ኣብ እስልምና፣ እወ፣ ሕጂ ደው ኢሉ። እወ። ኣብ እስልምና ብፍላይ ኣረኣእያና ብእስልምና ወገን ነዚ መፅሓፍቲ እዚ ብኸመይ ኢና ንሪኦ? ኣላህ ስብሓነሁ ወተዓላ ነቢያት ልኢኹ ካብ ሰይድና ኣደም ኣትሒዙ ክሳብ ረሱል ሰለላሁ ዐለይሂ ወሰለም ብዙሓት ነቢያት መፂኦም። ምናልባት እቶም ዝበዝሑ ኣብ ደቂ እስራኤል ክኾኑ ይኽእሉ፣ በኒ እስራኤል ወይ ከዓ ኣብ ካልኦት እውን ነይሮም ነቢያት፣ ግን ዝበዝሑ እሳቶም እዮም ነይሮም። ሕጂ እቲ ኣላህ ስብሓነሁ ወተዓላ ነዚታት መፅሓፍቲ ነዞም ነቢያት ከመይ እዩ ዝህቦም ነይሩ? እንታይ ዓይነት መፅሓፍቲ ሂብዎም? እንታይ ዓይነት ኣካይዳ ክኸዱ ነይሮም? እንዳበልና ምናልባት ብሓፈሽኡ ሓፈሻዊ ፍልጠት ክህልወና ምእንታን ብወገን እስልምና ከመይ ይሪኦ ነዚ ጉዳይ ንዝብል፣ ብሓፈሽኡ ክንደይ ዝኸውን ኣቡ ሓኒፋ ኣላህ ስብሓነሁ ወተዓላ መፅሓፍቲ ኣውሪዱሉ ኣሎ ማለት እዩ። ክሳብ ረሱል ሰለላሁ ዐለይሂ ወሰለም ክሳብ ቁርኣን ሲ ክንደይ ይኸውን እቲ መፅሓፍቲ ኣለዎ ድዩ? ቁፅሪ ፍሉጥ ኣለዎ? ክንድዚ መፅሓፍ ተባሂሉ ይፍለጥ ዶ? ወይ እቲ ካልኦት መፅሓፍቲ ክንደይ ንመን ንመን ተዋሂቦም? እቶም ዓበይቲ መፅሓፍቲ እንታይ እዮም? ፍሉጣት ዝኾኑ ብቁርኣን ተገሊፆም ዘለዉ። እዚ ብሓፈሽኡ እንሻኣላህ ከም ሕቶ ከቕርበልካ እሞ ትፈደል ኣቡ ሓኒፋ። الحمد لله والصلاة والسلام على رسول الله وعلى آله وصحبه ومن والاه. እዚ ጉዳይ እዚ ዓብዪ ጉዳይ እዩ ኣብ ህይወት ናይ ኩሉ ወዲ ሰብ። እዚ እቲ ቀንዲ ዕላማ ናይ ኩሉ ወዲ ሰብ ክኸውን ዝግብኦ ኣብ ህይወቱ። ለኣኑ ኣብዛ ዓለም እዚ፣ እዚ ሰብ እዚ ነቲ ዝመፅእ ዘሎ ድሕሪ እዛ ዓለም እዚ ዝመፅእ ዓለም ንዑ ንክዳለውን ንዑ ንክስርሕን ንዕኡ በቃ ከምዚ ሓረስታይ ገለ ዘብል ማለት እዩ። ያኒ መሬቱ ኮስኪሱ ኣቢሉ ገለ፣ ሎማዓንቲ ንሱ ይዘርኣ፣ ዳሕራይ ኣብቲ እዋን ናይ ምዕፃድ ክኸውን እንከሎ ኣስተርሕዩ ንሱ ኣብ ምዕፃዱ ኣቱ፣ ግን ቅድሚኡ ዝመፅእ ዘሎ ድኻም ነታ መዓልቲ ናይ ምዕፃድ መዓልቲ እዩ ዝስርሕ ዘሎ ማለት እዩ። እዚ ኩሉ ንክንደይ ዝኸውን ኣዋርሕ ንሱ ኮፍ የብሎ ይከናኸን። ጠይብ፣ ፈብኸምኡ ዝኣክል፣ እዛ ዓለም እዚኣ፣ ከምቲ ዝበሉና ረሱሉላሂ ሰለላሁ ዐለይሂ ወሰለም መዝረዓቱል ኣኺራ፣ እዚኣ በቃ ግራት ወይ ድማ ናይ ሕርሻ ቦታ ንዝመፅእ ዘሎ ዓለም። ጠይብ፣ በቃ እትዳለወላ ማለት እዩ። እዚ ካብ ኮነ ካብዚ ዝኣመሰለ ዝዓበየን ካብዚ ዝኣመሰለ ዝያዳ ኣገዳሲ ዝኾነ ዕላማ ወዲ ሰብ የብሉን። እዚኣ እታ ቀንዲ። ወረብል ዓለሚን ስብሓን ወተዓላ እዚኣ ነገር እዚኣ ኣብሪሁ ከምዚኣ ኣያ እዚኣ ከማን ኣብ ቁርኣን ብርህቲ፣ ምግላፅ ከማን ዘይድልያ ዝኣመሰለት ኣያ የላን። እዚኣ ኣያ እዚኣ ብርህቲ። ረብል ዓለሚን ስብሓን ወተዓላ ይብለና፣ ወማ ኸለቅቱ ልጅና ወልኢንሳ ኢላ ሊያዕቡዱን። ኣነ ነቶም ኣጋንንትን ነቶም ደቂ ሰባት በጀካ ንዓይ ንኽምእዘዙኒ፣ ንዓይ ንኸምልኹኒ ተዘይኮኑ እምበር ንኻልእ ኢለ ኣይፈጠርኩዎም። ንኻልእ ኢለሲ ኣይተፈጥሩ። ካብዚ ዝዓቢ ነገር ነይሩ እንተትኸውን ምእንትኡ ምፈጠረና ረብል ዓለሚን ስብሓን ወተዓላ። ግን ከምዚ ክብለና እንከሎ ረብል ዓለሚን ስብሓን ወተዓላ ነዚኣ ኢለ ኣነ ፈጢሩኩም ክብለካ እንከሎ ካብዚኣ ሓደ ወዲ ሰብ ሰተት ኢሉ ንክወፅእ ግዜኡ ኣብ ዘየድልዮ ከጥፍኦ፣ እዚ ነገር እዚ ብዓይነ ሸለልትነት ክሪኦ፣ ካብዚ ክዝንግዕ፣ እዚ በጀካ ኣብ ጥፍኣት ተዘይኮይኑ ኣብ ካልእ የለን ይብለና ረብል ዓለሚን ስብሓን። ወልዓስር፣ በቲ ግዜ ረብል ዓለሚን ይምሕል። ንምንታይ? ኣገዳሲ ስለ ዝኾነ እዚ ነገር እዚ። ወረብል ዓለሚን ስብሓን ወተዓላ ቁርኣን ከምቲ ዘልመደና ብሓደ ነገር ክምሕል እንከሎ፣ እዚ ብኡ ዝምሕል ዘሎ ረብል ዓለሚን ስብሓን ወተዓላ ወሸምሲ ወዱሓሃ ወለይሊ ኢዛ ተላሃ፣ ወልፈጅሪ ወለያሊን ዓሽር። ዋው፣ እታ ብዋው ዝጀመረት፣ ያኒ፣ ኣያት ኣብቲ ናይ ሱወር እንታይ ንርኢ ማለት እዩ? ረብል ዓለሚን ስብሓን ወተዓላ ብሓደ ነገር ይምሕል ኣሎ። ፈረብል ዓለሚን ስብሓን ወተዓላ ብግዜ ይምሕል። ጠይብ፣ ወልዓስር ኢነ ልኢንሳነ ለፊ ኹስር። ብግዜ። ንምንታይ? እዚ ዝዓበየ ሃብቲ ኣብ ኢዱ ናይ ወዲ ሰብ ዘሎ ግዜ እዩ። ንሕና እኮ ብጀካ ግዜ ተዘይኮና ካልእ ኣይኮናን፣ ኣደምሶን። ጥራይ ኢድና መፂና ናብዛ ዓለም፣ ጥራይ ኢድና ክንወፅእ ኢና። እዚ ኩሉ ሓደ ወዲ ሰብ ዝሻቐለሉ ብዛ ዓለም እዚ፣ ጠይብ፣ ንኽሻቐለሉ ዘየድልዮ ነገር እዩ ዝሻቐል ዘሎ እቲ ወዲ ሰብ። ክንደይ ሰባት ኣለዉ ብለካ፣ ንስኻትኩም ተቃልልዎ ኣለኹም፣ ተብሉ ኣለኹም። ኦኬ፣ እሞ ንስኻሲ ፋዕ ፍንጥራዕ ኢልካሲ ካብታ ረብል ዓለሚን ስብሓን ወተዓላ ሓንጢጡልካ ዘሎ ዝያዳ ሓንቲ ሳንቲም ልዕሊኡ ትረኽቦ ነገር የለን። ክትሰርሕ ኣለካ፣ ክትቃለስ ኣለካ፣ ክትፅዕር ኣለካ። ቁል ይዕመሉ ፈሰየረ ላሁ ዓመለኩም ወረሱሉ። ስራሕ፣ ተንቀሳቐስ፣ ግን ደኣ ኸኒ ካብኡ ዝያዳ ትረኽቦ ነገር የለን። ወካብዛ ዓለም እዚ ክትወፅእ እንከለኻ ከምታ ዝኣተኻያ ነዛ ዓለም እዚኣ ጥራይ ኢድካ ኣቲኻ ጥራይ ኢድካ ኢኻ ትወፅእ። እታ ሓንቲ ነገር ያኒ ሒዝካ ትኸይድ ካብዛ ዓለም እዚኣ ናብታ ጉድጓድ ክትኣቱ እንከለኻ እታ ከፈን እዩ። እዚ ካብ ኮነ ረብል ዓለሚን ይብለና፣ ወልዓስሪ ኢነ ልኢንሳን ለፊ ኹስር፣ ወዲ ሰብ ብምሉእ ኣብ ጥፍኣት እዩ ዘሎ። በጀካ መን? በጀካ እቶም ዝኣመኑ፣ እቶም ተቐበልዎ፣ እቶም ዘጽድቕዎ ረብል ዓለሚን ስብሓን ወተዓላ ዝሃቦም ሓበሬታትን ዝሃቦም መልእኽቲ፣ ዝሃቦም ስርዓት፣ ዝሃቦም ሕግታት፣ እዚኣቶም ሰባት እዚኣቶም ተቐቢሎሞ፣ ተረዲኦም ኣብ ተግባር ዘውዕልዎ። እዚኣቶም እንተዘይኮነ እምበረ ኩሉ ወዲ ሰብ ኣብ ካልእ፣ ኣብ ጥፍኣት እዩ ዘሎ ማለት እዩ። በዚ ካብ ኮነ ካብዚ ዝኣመሰለ ዓብዪ ዕላማ ክህልዎ የብሉን። ነቲ ወዲ ሰብ ለይትን መዓልትን እዛ ነገር እዚኣ ኣብዛ ቅድሚ ዓይኑ ክገብራ ኣለዎ። ነዚ ዘመዓራርይን ነዚ ዘተኻኽል ኣስተምህሮ፣ ኣደምሶን ኣድላይ እዩ። ፈረብል ዓለሚን ስብሓን ወተዓላ ንዓና ፈጢርና ናብዚ ዓለም እዚ ከምፅኣና እንከሎ ኣብ ዘይንፈልጦ ዓለም፣ ኣብ ዘይንፈልጦ ቦታ ወዲ ሰብሲ ረብል ዓለሚን ስብሓን ወተዓላ ፈጢሮስ ኣብዛ መሬት እዚኣ ኣስፊርዎ። እንታይ ብዛዕባ ናይዛ መሬት እዚኣ ዝፈልጦ ነገራት ኣሎ? ጠይብ፣ ወንምንታይ እዩ መፂኡ ንሱ? ፈረብል ዓለሚን ስብሓን ወተዓላ ከምዚ ሓደ ሰብ ኣብ ፀልማት ዘሎ ብዘይ ብርሃን እንታይ ክርኢ እዩ? ከምኡ ድማ ረብል ዓለሚን ስብሓን ወተዓላ እዚ መፃሕፍቲ፣ እዞም ልኡኻት ነዚ ወዲ ሰብ እዚ ንምንታይ እዩ ረብል ዓለሚን ስብሓን ወተዓላ ፈጢርዎ? ወመን እዩ እቲ ፈጣሪኡ ንዕኡ? ወንታይ እዩ ዝደሊ ዘሎ ካብኡ? ከመይ ገይሩ ኸ እዚ ደልይዎ ዘሎ እቲ ፈጣሪኡ ክፍጽሞ ዝኽእል፣ ኣብ ተግባር ከውዕሎ ዝኽእል፣ በቃ፣ ሓበሬታት ንኸመሓላልፍ ረብል ዓለሚን ስብሓን ወተዓላ ኣብ መንጎናን ኣብ መንጎኡን ልኡኻት ይሰድድ። እዞም ልኡኻት እዚኣቶም ከምቲ ዝበሎም ሰይድና ሙሓመድ ሰለላሁ ዐለይሂ ወሰለም ወይ ድማ እቶም ነቢያት 124,000 ኣብ ታሪክ ናይ ደቂ ሰብ እንታይ ዝበሃል ሓሊፎም ማለት እዩ። ጠይብ፣ 124 ኩላቶም ኣይኮኑን መፃሕፍቲ ተዋሂቦም፣ ለኣኑ ኣለዉ ነቢያት። ጠይብ፣ ኣብ ሓደ ቦታ ኣብ ሓደ እዋን ሲ ብዙሓት ነቢያት ዝነበሩሉ ነይሩ። እዚኣቶም ሙምኪን ነቲ ናይ ቅድሚ ሕጂ ዝነበረ መልእኽቲ ሙምኪን ሃሲሱ ነይሩ ወይ ድማኒ ዳርጋ ተረሲዑ ነይሩ ነቲ ናይ ቅድሚኦም ዝነበረ ልኡኽ። ጠይብ፣ በቃ ናቱ እቲ መልእኽቲ እቲ ነጊፎም፣ ያኒ ብትኽክል ነቲ ሰብ ከፍልጥዎ እሰዶም ነይሮም። ከምቲ ዝበሉና ሰይድና ሙሓመድ ሰለላሁ ዐለይሂ ወሰለም ብዛዕባ ናይ በኒ እስራኤል፣ إن بني إسرائيل كانت تسوسهم الأنبياء فإذا مات فيهم نبي أقام الله فيهم نبي። እቶም በኑ እስራኤል መራሕቶም ዝመርሕዎም ዝነበሩ እቶም ነቢያት እዮም፣ ወይ ድማ ነቢያት እዮም ዝመርሕዎም ነይሮም ማለት እዩ። እቶም ዓበይቲ፣ እቶም ዳኛታት፣ እቶም ገለ ሪኣ ኣለኻ። ነዞም ህዝቢ እዚኣቶም እንተ ደኣ ሓደ ሞይቱ ረብል ዓለሚን ስብሓነ ወተዓላ ሓደ ኣብ መንጎኦም የተንስእ። እዚኣቶም ማለት ሸኽ ኣቡ ሓኒፋ ኣብ በኒ እስራኤል ሲ ነቢይ ዘይነበሩ ግዜ ኣይነበረን ማለት እዩ። ብሓቂ እዛ ሓዲት እዚኣ ቅንዕቲ። ከምኡ እዮም ነይሮም፣ ካብኣቶም ነይሮም ንጉሳት፣ ካብኣቶም ነይሮም ድኻታት፣ ካብኣቶም ነይሮም ያኒ እንታይ ኢና ንብሎም እዚ ተቐበልዎም ሰባት፣ ሰባት ተቐቢሎሞም፣ ያኒ ዝሰምዕዎም ዝነበሩ ነይሮም ድማ ዝነጸግዎም ዝቐተልዎም ከም በዓል ሰይድና ያሕያ ዓለይሂ ሰላም፣ ዘከርያ ዓለይሂ ሰላም፣ ሓደ ሓደ ኬፍ ዘይሃቦም ሕግታት ንዓ ቀይሮ፣ ከመይ ገይረ ኣነ ቀይሮ? ያኒ እዚኣ ቀይረልና፣ ንዓ ንዋገይ ምስ ፈጣሪ፣ እዚኣ ቀይረልና በሎ ኢኻ፣ ገለመታት ከምኡ ይበሃል እዩ፣ ገለ ንዓ በሎ፣ እቅተሎ። ፈሪቀን ተቅትሉና ይብለና ረብል ዓለሚን ስብሓነ ወተዓላ። ኣለዉ ካብኣቶም ትቐትልዎም፣ ኣለዉ ካብኣቶም ትነጽግዎም፣ ኣለዉ ካብኣቶም يقتلون እዞም ነቢያት بغير الحق. بغير حق። ብኸምኡ ከምኡ በሃሉ እሳቶም ቀተለቱ ልኣንብያ። እዚኣቶም ኢዶም ብደም ናይ ነቢያት ጠጠብ ዝብል ዘሎ፣ እዚኣቶም ህዝቢ እዚኣቶም ሲ ሎሚ ክንሪኦም እንከለና ንኻልእ ማንም ሰብ ክቐትሉ እንከለዉ፣ ጠይብ፣ ነቶም ነቢያት እኮ ዝደፈርዎም፣ ንፈጣሪኦም እኮ ዝደፈሩ እዞም ሰባት እዚኣቶም ሲ ከመይ ገይሮም ደኣሎም እንታይ ዝበሃል፣ ያኒ ካልእ ሰብ ያኒ ዋጋ ዝህቡ ታሪክ ዝምስክረሉ ማለት እዩ። ያኒ ጠይብ፣ ኣቡ ሓኒፋ፣ ምናልባት እንዳ መዳኸላ እንዳገበርና፣ ሊኣኑ ሕጂ ንሕና ብዙሕ መፅሓፍቲ ከም ዘሎ ኢና ንኣምን። ወኣላህ ስብሓን ወተዓላ እውን ካብቲ ሓደ፣ ካብቲ ናይ እምነት መሰረትና እውን ክቱብ ከም ዘሎ፣ ክቱባት ናይ ካብ ኣላህ ስብሓን ወተዓላ ነቶም ነቢያታት ዝወረደ ክቱባት ከም ዘሎ እውን ክንኣምን ንግባእ ማለት እዩ። ሃል ሓደ ሰብ በቲ ዝነበረ መፅሓፍቲ ኣይኣምንን ዝብል እንድሕር ኮይኑ፣ እንታይ ክንብሎ ንኽእል ማለት እዩ? ማለት ሲ ኣይስራሓሉ፣ ምናልባት ኣብ ስራሕ ኣይስራሓሉ ንኸውን፣ ብቁርኣን እዩ ክሰርሕ ዘለዎ፣ ወላኪን ብምእማን ደረጃ ማለት እዩ፣ ብእምነት ደረጃ ክኣምነሉ ኣይግባእን ድዩ? ናይ ግድን፣ ናይ ግድን። ንዓና እቲ ዓቂዳ ንብሎ፣ ንዓና እቲ ናይ እምነት መሰረታዊ ወይ ድማ እቲ ስነ ናይ እምነት ዘለና ኣደምሶን ኣብ ሽዱሽተ ነጥብታት እዩ ተመስሪቱ ዘሎ። እዚ ኩሉ ዓቂዳ ዝበሃል ኣብ ህይወት ናይ እስላማይ፣ ጠይብ፣ እዘን ሽዱሽተ እዚኣተን፣ الإيمان بالله وملائكته وكتبه ورسله والإيمان بالقضاء والقدر والإيمان باليوم الآخر። ጠይብ፣ ብረብል ዓለሚን ስብሓን ወተዓላ ትኣምን፣ እዚኣታ ሸሃደተይን ብኣ እዩ ሓደ ሰብ ኣብ እስልምና ዝኣቱ። ብዘይ እዚኣ ማንም ዝገበሮ ወዲ ሰብ ቅቡል ኣይኮነን። እዚኣ እንድሕር ደኣ ዘየልያ ኣላ ድማ እዋን ወላ እስላማይ እንከሎ ንሱ ንዓኣ ዘፍርስ፣ ነዛ ላኢላሃ ኢላላህ ትብል ዘላ ዘፍርስ ሽርክ ክገብር ምስ ረብል ዓለሚን ስብሓን ወተዓላ ካልእ እዋስብ፣ በዚ ሰግድ፣ ጸውም፣ ዘካት ይህብ፣ ሰደቃ ይህብ፣ ግዳ በዚ ምስ ረብል ዓለሚን እንድሕር ደኣ ኣሽሪኩ፣ ወለኢን ኣሽረክተ ለየሕበጠነ ዓመሉ፣ ኩሉ እቲ ተግባር ናቱ ኩሉ ጠይብ ፋሕ ኢሉ። ንምንታይ? ለኣኑ ነታ ላኢላሃ ኢላላህ ብሓቂ ንሕና ክንግዝኦ ዝግብኣና፣ ክነምልኾ ዝግብኣና በጀካ ረብል ዓለሚን ካሊእ የብልናን እንዳበልካ እንከለኻ ንስኻ ነዚኣ ዘፍርስን ነዚኣ ዘሕስር ተግባራት ንስኻ ክትገብር እንከለኻ ወፂእካ ማለት እዩ ካብ እስልምና። መዓኑ ተግባር ናይ እስላም ዝገብሮ ትገብር ኣለኻ ንስኻ። ግን እስኻ ዋላ ሓንቲ እዚ ኩሉ ትገብሮ ዘለኻ ማንም ዋጋ የብሉን። ንምንታይ? ለኣኑ እታ ላኢላሃ ኢለላህ ስለ ዝበለት፣ ስለ ዝፈረሰት። ላኢላሃ ሙሓመድ ረሱሉላህ ንዓና ከም እስላም መጠን፣ ጠይብ፣ እቲ ልኡኽ ዓለም ስብሓን ወተዓላ መረፃ ኣቢሉ ዝሰደደልና፣ እሱ ድማ ኣብነትና፣ መራሒና ከም ምዃኑ ንሕና ንምስክረሉ ወይ ድማ ንምስክር ረሱል ስ ሰለም። ካብኡ ተበጊስካ፣ ጠይብ፣ الإيمان بالله وملائكته፣ እቶም መላኢካ እዚኣቶም ንሕና ዘይንሪኦም፣ ርኢናዮም ኣይንፈልጥ፣ ወላ ክዛረቡ እንከሎ ስሚዕናዮም ኣይንፈልጥ፣ ወላ ገለ፣ ግን ደኣ ኸኒ ከም ዘለዉ፣ ጠይብ፣ እዞም ፍጡራት እዚኣቶም ከም ዝፈጠሮም ረብል ዓለሚን ስብሓን ወተዓላ፣ መላኢካ ዝበሃሉ ካብ ብርሃን ዝፈጠሮም ረብል ዓለሚን ስብሓን ወተዓላ ፍጡራት ከም ዘለዉ ንኣምን። ጠይብ፣ እዛ ዓለም እዚኣ ብኣቶም ቅጽጽ ኢላ ዘላ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ أطت السماء وحق لها أن تئط فما من موضع أربع أصابع إلا ملك واقف وملك راكع وملك ساجد። ዓጠጥ ኢላ እዛ ሰማይ እዚኣ። ንምንታይ ከቢዶማ እዞም መላኢካ እዚኣቶም ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ፎግፊግካ እውንሲ ናይ ኣርባዕተ ጻብዕቲ ኣብ መንጎኦም፣ ጠይብ፣ ተእትወሉ ቦታ ከማን የለን። በጀካ ሓደ ጠጠው ኢሉ ካብ ዝፈጥሮ ረብል ዓለሚን ስብሓን ወተዓላ ጠጠው ኢሉ ክሰግድ፣ እቲ ሓደ ድንን ምስ በለ በቃ ዓለም ትውዳእ፣ ጋና እንታይ ዝበሃል፣ ጋና ንሱ ካብታ ድንን ኢልዋ ዘሎ ጋና ካይበል እንከሎ ካይተመለሰ ናብ እንታይ ዝበሃል፣ ወቲ ሓደ ሰጊዱ፣ ጠይብ፣ ከምኣ ኢሉ እንከሎ ዓለም ብምሉኣ እንታይ ዝበሃል ተብል። እዚ ኩሉ ዓለም ሓልፍ ጋና እዚኣቶም እንዳሰገደሉ፣ እዚኣቶም ዝኣመሰሉ ፍጡራት ዘለዎ ረብል ዓለሚን ስብሓን ወተዓላ ፈኢሉ ረሱሉላህ ሰለላሁ ዐለይሂ ወሰለም ክንድዚ ዘይበሃሉ መላኢካ ኣለዉ። ወዚኣቶም ረብል ዓለሚን ስብሓን ወተዓላ ነናቶም ስራሕ ዝሃቦም ከም ዘለዉ ንሕና ንኣምን፣ ክንኣምን ኣለና። ሓደ ሰብ እዚ ሓቂ ከም ምዃኑ፣ ጠይብ፣ ይኣምነሉ። ጠይብ፣ ኣቡ ሓኒፋ፣ ማዕለሽ፣ ምስተን ኩቱብ ኢልካ ጀሚርካ ኔርካ፣ ቅሬታ ኣቋሪፀካ። ናብኣ ንኣቱ። እንድሕር ሓስርየን ተዛሪብናሉ ኣብቲ ፅሑፋት ጥራሕ እንድሕር ተዛሪብና፣ ምናልባት እታ ግዜ ዘላትና ንእሽተይ ስለ ዝኾነት፣ ሕጂ እንታይ ኢልና ኣለና ማለት፣ ሰባት ሲ ክኣምኑ ኣለዎም። ብኩሉ ፅሑፋት ክኣምን ይግብኦ ሓደ ሙስሊም፣ ኢላ ሙስሊም ኣይኮነን ማለት እዩ። እንድሕር ዘይኣምን ኮይኑ ሓደ ካብቲ እምነት መሰረታት ኣልጊስዎ ኣሎ ማለት እዩ። እዋ። ግድን። ጠይብ፣ ክምራሕ ግን ስለምንታይ ክምራሓሉ ዘይከኣለ? ሕጂ በቲ ካልእ ንምንታይ፣ ንኣብነት በቲ ናይ ሰይድና ሙሳ፣ ናይ ሰይድና ዒሳ፣ ናይ ዘቡር ዘይምራሕ ስለምንታይ እዩ ብቁርኣን ጥራሕ ዝምራሕ? ቅድሚ ኩሉ እዚ መጻሕፍቲ እዚ ረብል ዓለሚን ስብሓን ወተዓላ እንታይ ዝበሃል እዩ ሂብዎ ነይሩ ማለት እዩ። ንህዝብታት ኣብ ተወሰነ እዋን፣ ዳርጋ እውን ኣብ ተወሰነ ቦታታት ንሳቶም ዝሰፍርዎ ዝነበሩ፣ ምስቲ ኩነታት ናታቶም ዘሕልፍዎ ዝነበሩ ዝካየድ። ረብል ዓለሚን ስብሓን ወተዓላ ኢልና፣ ولكل منكم جعلنا شرعة ومنهاجا። ነናትኩም፣ ነቶም ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበሩ ነቢያት፣ ቅድሚኦም ዝነበሩ ህዝብታት ኢሉ ረብል ዓለሚን ስብሓን ወተዓላ ነናትኩም ሕግታትን ስርዓታትን ኣገባባትን ሂብናኩም። ፈረብል ዓለሚን ስብሓን ወተዓላ እዚ ስርዓት እዝን እዚ ኣገባባት፣ እዚ ሕግታት እዚ ንተወሰኑ ሰባት ኣብ ተወሰነ እዋን፣ ፈቲ እዋን ክቕየር እንከሎ ረብል ዓለሚን ስብሓን ወተዓላ ምስቲ ካልእ እዋን ዝመፀ ዳሕራይ ዝካየድ ሕግታት ረብል ዓለሚን ስብሓን ወተዓላ የውርድ ነይሩ። እዚ ኩሉ መፃሕፍቲ እዚኢታት፣ ጠይብ፣ ኣብ ሓደ ሓደ ነገራት ኣሎ፣ ጠይብ፣ በቃ ዘይብለሉ ማለት እዩ፣ ዘይፈላለይ፣ ኣይፈላለይን እዩ። ኣብቲ ናይ መሰረት ናይ ዓቂዳ ክኸውን ይኽእል እዩ። ኣብቲ ናይ ዓበይቲ ሕግታት ነተን ኩላተን ሃይማኖታት ዘመልክት ረብል ዓለሚን ስብሓን ወተዓላ ሂብዎ ዘሎ ኣብዚ ወላ ሓንቲ ማንም ፍልልይ የብሉን። ግን ደኣ ኸኒ ኣብቲ ሕግታትን ኣብቲ ደንብታት ኣብዚ ረብል ዓለሚን ስብሓን ወተዓላ ፍልልይ ነቲ ህዝቢ ምስቲ ኩነታት ንሱ ዘሕልፎ ዘሎ ዝካየድ ዓይነታት ንክኸውን ምእንታን። ዳሕራይ እቲ መጨረስታ መልእኽቲ ረብል ዓለሚን ስብሓን ወተዓላ ዝሃቦ፣ እዚ ዳርጋ ከመይ ክትብሎ ትኽእል ኢኻ መስለካ ኣደምሶን? ጽማቕ ናይዚ ኩሉ መጻሕፍትን ጠይብ፣ እቲ ዘዝበለጸ ሕግታት ረብል ዓለሚን ስብሓነ ወተዓላ ዝሃቦን ሓበሬታት ዝሃቦ ረብል ዓለሚን ስብሓነ ወተዓላ ነቶም ነቢያት፣ እዚ ረብል ዓለሚን ስብሓነ ወተዓላ ያኒ እቲ ዘዝበለጸ ረብል ዓለሚን ስብሓነ ወተዓላ ኣብቲ ናይ መጨረስታ መልእኽቲ፣ ያኒ፣ ኣቢልዎ ማለት እዩ፣ ሰሪዕዎ። ፈእቲ ናይ መጨረስታ፣ ያኒ፣ ዘሎ መጽሓፍ ነዚ ኩሉ ኣብዚ መጻሕፍቲ እዚ ዘሎ እቲ ቀንዲ ዓበይቲ፣ ያኒ፣ ነገራት ዘሎ ስለ ኣማሊእዎ ዘሎ ኣብ እስልምና ወይ ድማ ኣብ ቁርኣን እቲ መጨረስታ መጽሓፍሲ ማንም ኣብቲ ቅድሚኡ ዝነበረ መጻሕፍቲ ዓበይቲ ነገራት ረብል ዓለሚን ስብሓነ ወተዓላ ደልይዎ ዘሎ ካብ ወዲ ሰብ ዘይቅየራ ነገራት ሓደ ከም ምዃኑ ንሱ ንዕኡ ንኽነምልኽ እዩ፣ ያኒ ፈጢሩና። እዚ ዝኣመሰለ ዓበይቲ፣ ያኒ፣ ነገራት ረብል ዓለሚን ስብሓነ ወተዓላ ኣብ ቁርኣን እውን፣ ያኒ፣ መዝጊብዎ ኣሎ። ብኸምኡ ዝኣክል እቲ እስላማይ በቲ መጨረስታ መልእኽቲ ክኸይድ ይግብኦ። እዚኣ እታ ቀዳመይቲ። እታ ካልኣይቲ ነጥቢ ድማ ኣደምሶን፣ እቲ ቅድሚ ቁርኣን ዝነበረ መጻሕፍቲ ረብል ዓለሚን ስብሓነ ወተዓላ ነቶም መራሕቲ ናይ ሃይማኖት ዲኻ ትብሎም ትኽእል፣ ነቶም ፈላጣት ዲኻ ትብሎም ትኽእል፣ እቶም ዑለማእ ዲኻ ክትብሎም ትኽእል። ረብል ዓለሚን ስብሓነ ወተዓላ ነዚኣቶም ሓላፍነት ናይዚ መጻሕፍቲ እዚ ከምኡ ኢሉ ንኽቕጽል ክሳብ ያኒ መጨረስታ ዝከኣሎም ንዓኣቶም ምእንታን ክሕልዎ፣ ምእንታን ያኒ ተረዲኦም እውን ንኽምህርዎ እዚ መጻሕፍቲ እዚ ክገልጽዎ ነቶም ካልኦት ሓላፍነት ሂብዎም ረብል ዓለሚን ስብሓነ ወተዓላ። ግን እዚኣቶም ሰባት እዚኣቶም ኣብ ሓደ እዋን ድልየት ናቶምን ጠቕሚ ናቶምን ከብሎም እንከሎ፣ ያኒ ክስዕሮም እንከሎ፣ ምስቲ ሕግታት ኣብቲ መጻሕፍቲ ዘሎ እንድሕር ደኣ ዘይጋጠም ገለ እንድሕር ኮይኑ፣ እዚኣ በል በድላ፣ እዚኣ በል ቀይራ፣ ንጉሳት ነይሮም፣ እንታይ ዝበሃል፣ ብሓይሊ ኣገዲዶም ነዞም ሰባት እዚኣቶም እዚኣ ቀይራ ለውጣ ገለመታት ኢሎም፣ እንተ ደኣ ሓደ ድኹም ዝኾነ ሰብ እንድሕር ደኣ ረኺቦም፣ ኻላስ የብሉ፣ ያኒ ቀይርዋ እዚኣ፣ ወይ ድማ ተሰማሚዖም እቶም ዓበይቲ ናታቶም ድማ፣ እምባእ እዚ ኣይጠቕመናን እዩ ንዓና ገለመታት ኢሎም ክቕይርዎ። እዚኢታት ስለ ተረኸበ ኣብ ዝሓለፈ ረብል ዓለሚን ስብሓነ ወተዓላ እታ መጨረስታ መልእኽቲ ንደቂ ሰብ ሓላፍነት ከምታ ናይቶም ቅድሚኦም ዝነበሩ ባዕላቶም በል ክሕልዎ ረብል ዓለሚን ስብሓነ ወተዓላ ዲልን ዕድልን ኣይሃበን። ባዕሉ ረብል ዓለሚን ስብሓነ ወተዓላ ስለዚ ኣብዚ፣ እወ፣ ስለዚ ኣብዚ ኣቡ ሓኒፋ ኣላህ ስብሓነሁ ወተዓላ ነቲ ናይ ካልኦት ቅድሚ ሕጂ ዝነበሩ መጽሓፍቲ ካብ ኢንጅል ንኔው ዘለዎ ማለት እዮም። ኣላህ ስብሓነሁ ወተዓላ ባዕሉ ሓላፍነት ኣይወሰደሎምን ማለት እዩ። ሓላፍነት ኣይወሰደሎምን ናይቲ ቅድሚኡ ዝነበረ፣ ቅድሚኡ ዝነበረ ረብል ዓለሚን ስብሓነ ወተዓላ ንዓቶም እዩ ሓላፍነት ሂብዎም ንብል ዘለና። ንሳቶም ቢማ እስትሕፊዙ ዝበሎም ማለት እዩ፣ ወይ ከዓ እቲ ንሳቶም ረቢ ሓላፍነት ክህቦም፣ ንዕኦም እዩ ሓላፍነት ኣውዲቕዎ እምበር ባዕሉ ሓላፍነት ኣይወሰደሉን ማለት እዩ መስለኒ። ዋድሕ ክትኮን። እወ። ተፈደል። እወ፣ ኣብ ቁርኣን ምስ በጽሐት ረብል ዓለሚን ስብሓነ ወተዓላ እዛ ነገር እዚኣ ላኑ ድሕሪኡ ዝመጽእ፣ እንታይ ዝበሃል መጽሓፍ የለን፣ ንዕኡ ዝእርምን ንዕኡ ዘተኻኽልን እቲ ጌጋ ናቱ ዝገልጽን። እዚ እንዲ ቁርኣን ሕጂ ሙሃይምነን ረብል ዓለሚን ስብሓነ ወተዓላ ሙሃይምን ዝገበሮ ነዚ ቁርኣን እንታይ ማለት እዩ? ሙሃይምን ዝተፈላለየ ትርጉማት ኣለዎ። ቅድሚ ኩሉ ነቲ ናይ ቅድሚኡ ዝነበረ መጻሕፍቲ ሓቂ ከም ዝነበረ ካብ ረብል ዓለሚን ስብሓነ ወተዓላ ከም ዝወረደ እቲ ፈለማ እዚ መጽሓፍቲ እዚኣተን ጠይብ ዘብል፣ ያኒ ዘጽድቕን ዘረጋግጽን ከምኡ ድማ ያኒ ዘብርህን ረብል ዓለሚን ስብሓነ ወተዓላ ገይርዎ ማለት እዩ። ብቁርኣን ይምስክረሉ። ተውራት ካብ ረብል ዓለሚን ስብሓነ ወተዓላ እዩ ወሪዱ። ሓታ ዝቋጻጸር ከማን ኣሎ። ወሙሃይሚነን ዓለይህ ዝቋጻጸር። ሙሃይሚነን ዝቋጻጸሮ ከማን ጌጋ ኣብኡ ዘሎ መን ይኽእርሞ? እዞም ሰባት እዚኣቶም ሲ ዝኽተልዎ ዘለዉ ነዚ፣ ያኒ ጌጋ ብኢደ ሰብ ተቐየረ፣ ተለወጠ፣ ኢደ ሰብ ዝኣተዎ ነገራት ሪኢኻ ኣለኻ። እንተ ደኣ ንሳቶም ነዚ ዘተኻኽልን ነዚ ዝእርምን ሓድሽ መልእኽቲ እንድሕር ደኣ ዘይመጸ፣ ሰብ ከምኡ ኢሉ ክቕጽል እዩ። ንሕና ወሪስናዮ እዚ ነገር እዚ ክብለካ እዩ። ፈረብል ዓለሚን ስብሓነ ወተዓላ እንታይ ገይሩ ማለት እዩ? ሓደ ካብቲ ትርጉም ናይ ሙሃይሚኑን ዓለይህ ማለት ሲ ጌጋ ኣብኡ ዘሎ ኣብዚ መጻሕፍቲ እዚ ዘሎ ንበሎ ሕጂ ክንደይ ዛንታታት ኣሎ ከምቲ ዝበልናዮ እንሻላ ተዓላ ቀሲ እንዳበልና ጠይብ በብሓደ ነገር እዚ ነገራት እዚ ክንሕዞ ስለ ዝኾንና ኣብ ናይ ኑሕ ዘሎ፣ ያኒ፣ ዛንታ ሓቂ ጠይብ ኣብ ናይ ሰይድና እብራሂም ያኒ ዓለይሂ ሰላም ዘሎ፣ ኣብ ናይ ሰይድና ሙሳ ዓለይሂ ሰላም ዘሎ፣ ያኒ፣ እንታይ ኢና ትብሎ ከምዚ፣ ኣብቲ ናይ ታሪክ ናቶም ወይ ድማ ኣብቲ ግልፂ ናቶም ክንደይ ጌጋ ናይ ሰይድና ዒሳ ዓለይሂ ሰላም ጠይብ ክንደይ ንዕኡ ዘልገቡሉ ብዙሕ ነገራት ጌጋ ከም ምዃኑ ጠይብ ሓታ ከም ነቢይ መጠንሲ ንዕኡ ዝሕስርን ዘፍኩስን ኣብ ዓይኒ ናይ ደቂ ሰባት ተጠቒሱ ዘሎ እዚ ኢታት ነገራት እዚ ረብል ዓለሚን ከም ዘይውረዶ ካብኡ ከም ዘይመፀ እዚ ነገር እዚ ክገልፅ ምእንታን ረብል ዓለሚን ስብሓነ ወተዓላ እቲ መፅሓፍ መጨረስታ ነዚ ኢታት ኩሉ ዝእርምን ነዚ ኢታት ኩሉ ዘተኻኽልን ነዚ ኢታት ኩሉ ጌጋ ናቱ ዝገልፅን ሓቂ ኣብኡ ዘሎ እውን ዘብርህ ረብል ዓለሚን ስብሓነ ወተዓላ እቲ መጨረስታ መልእኽቲ ይወርድ ማለት እዩ። ሕጂ እቲ ዓበይቲ መፅሓፍቲ ክንደይ ክንብል ንኽእል? ንኣብነት ሕጂ ዓበይቲ መፅሓፍቲ ንሰይድና እብራሂም ስሑፍ፣ ሰይድና ዳውድ ዘቡር፣ ምናልባት እሱ ሕጂ ኣለና ጠብዓን الزبور، طيب، والإنجيل والتوراة، طيب، صحف إبراهيم وموسى، ورب العالمين سبحانه وتعالى ብዛዕባ ናይ ቁርኣን እውን ይገልፀልና ማለት እዩ። እዚኣተን እተን ዳርጋ ብሽማተን ተጠቒሰን ዘለዋ ኣብ ቁርኣን። ግን ማዕርኸ ንምንታይ እዩ ነይሩ እንድሕር ደኣ ክንብል ኮይና፣ ጠብዓን ንሕና እዚ ነገር እዚ በጀካ ብዋሕይ ተዘይኮይኑ እምበሪ ብካልእ ክንፈልጦ ስለ ዘይንኽእል ክንደይ ነይሩ ኣብ ታሪክ ናይ ደቂ ሰባት። ጠይብ፣ ብጠቕላላ ረብል ዓለሚን ስብሓነ ወተዓላ መፅሓፍቲ ኣውሪደ ነይረ ኢልና፣ ግን ክንደይ ከም ምዃኑ ግን ኣይገለፀልናን ረብል ዓለሚን ስብሓነ ወተዓላ ኣብቲ መጨረስታ መልእኽቲ። ግን ደኣ ኸኒ እቲ ቀንዲ ንዓና ዘገድሰና እንታይ እያ፣ ኣደምሶን፣ ኣብዘን ኩላተን መፃሕፍቲ ረብል ዓለሚን ስብሓነ ወተዓላ ኣውሪድዎን ዝነበረ ዓበይቲ ጉዳያት ኣብ ቁርኣን ከም ዘለዋ ኣይተቐየረን። እቲ እንታይ እዩ ዝበሃል፣ እቲ ዓበይቲ ዘመሓላልፍዎ መልእኽቲ ንሳቶም ማለት፣ ንሳቶም ዘመሓላልፍዎ መልእኽትታት ኣሎ ኣብዚ ቁርኣን። እንታይ ሓደ እዩ፣ ሓደ እዩ። ኣብዚ እንታይ ዝበሃል የብሉን። ግን ደኣ ኸኒ ሓደ ሓደ ነገራት ኣብቲ ኩነታት ንሳቶም ዝነበርዎ ዘመልክት ወይ ድማ ንዓኣቶም ዘመልክት ሓደ ነገራት እንድሕር ኣሎ ኮይኑ ግን እዚ ስለ ረብል ዓለሚን ስብሓነ ወተዓላ ዘይጠቐሰልና ክንምንታይ ዝኣመሰለ ኣሎ ወይ ክንምንታይ እዩ ነይሩ እቲ መፅሓፍቲ ገለ ክንብል ኣይንኽእል ኢና። እወ፣ እቲ መፅሓፍትስ ክንድዚ ክበሃል ዝተጠቐሰ ነገር የለን። መዓሉ እቶም ካልኦት እውን ነይርዎም ክኸውን ይኽእል እዩ፣ ወላኪን ክንደይ ንዝብል፣ ከምዚ ክንድዚ መፅሓፍቲ ነይሩ፣ ከምቲ ናይ ኣንቢያ ዝተገለፀልና 120,000 ገለ ከምኡ የለን ማለት እዩ። ሕጂ ጠይብ፣ ኣቡ ሓኒፋ፣ ኣብዚ ሕጂ ፍዕለን ንሕና ብዛዕባ ናይ ቁርኣን፣ እንሻላህ ነዚኦም ክቡራት ኣብዚ ኣሕዋትና ዝከታተሉና ዘለዉ፣ እዚ መደብ እዚ ብጣዕሚ ኣገዳሲ መደባት ስለ ዝኾነ፣ እንሻላህ ክትከታተሉና ኩሉ ግዜ ንዕድመኩም መጀመርያ። ሊኣኑ ብዛዕባ ቁርኣን ከመይ ኢሉ ተፃሒፉ፣ መን ፅሒፍዎ፣ ካብ ረሱል ሰለላሁ ዐለይሂ ወሰለም ጀሚርካ ከመይ ገይሩ ተኣኪቡ፣ ከመይ ገይሩ ንዓና በፂሕና፣ እዚ እንሻኣላህ መደባት ስለ ዘሎ ብተኸታታሊ ክቐርበልና እዩ ኣብቲ ናይ ቁርኣን ምስ በፃሕና ማለት እዩ። ብሓፈሽኡ ሕጂ እቲ ዝነበረ መልእኽትታት መፃሕፍቲ ኣላህ ስብሓነሁ ወተዓላ ቅድሚ ሕጂ እውን ዘውረደ ምዃኑ ንኣምን ብምዃንና ንሕና ማለት እዩ። ሕጂ ሸኽ ኣቡ ሓኒፋ ምስዚ ሕጂ ዘሎ ንኣብነት ሕጂ ኣይሁዳውያን መፅሓፍ ምሳና ኣሎ ብሉ ኣለዉ። ወክርስትያን ከዓ ኣልኢንጂል መዓና ብሉ ኣለዉ። ወተውራት ምሳና ከዓ ዝብሉ ኣለዎ ማለት እዮም። ሃል እዚ ሕጂ ከም ተውራት ወይ ከም ኢንጂል ተቐባልነት ኣለዎ? ከም ኦሪጂናል ማለት እዩ። لا، ተቐባልነት የብሉን። لأنه رب العالمين سبحانه وتعالى እቲ መጨረስታ ስለ ዘውረዶ፣ እቲ መጨረስታ መልእኽቲ እዚ እዩ ነቲ ንደቂ ሰባት ዘመልክት ማለት እዩ። ነዚ ናይ መጨረስታ መልእኽቲ እዚ መውረዲ ወይ ድማ መውሪዲኡ እንታይ ዝበሃል ኣይነበረን። ሰበብ ኣይነበሮን። እንተ ደኣ እቲ ቅድሚኡ ዘሎ ቁኑዕ እንድሕር ደኣ ኮይኑ እንታይ ኣለካ ንስኻ ሓድሽ እንታይ ዝበሃል ተውርድ? ጠይብ፣ ግን ደኣ ኸኒ እዚ ናይ መጨረስታ መልእኽቲ ዘውረዱ እቲ ፈጣሪ፣ ለኣኑ እቲ ቅድሚኡ ዝነበረ ጌጋ ሃፂፁ ካብቲ ቁኑዕ ዝኾነ መገዲ ወፂኡ። ንበሎ ሕጂ ተውራት እኮ ካብ ፈጣሪ እዩ ክብሉ እንከሎ፣ ንዓ ተንብቦ ንስኻ ኣብቲ እንታይ ዝበሃል ኣብ ተውራት፣ እስኻ እቲ ፈጣሪ ንስኻሲ ክትጉንባሓሉ፣ ክትሰግደሉ፣ ድንን ክትብለሉ፣ ክትልምኖ፣ ተስፋ ናብኡ ክተሕድር ትደሊሲ ከመይ ዝኣመሰለ ክኸውን ኣለዎ ኣደምሶን? ኣብ ተውራት ይብለካ፣ ሰቺዎስ፣ እንታይ ዝበሃል፣ ሃሩር ኮይንዎ ፀሓይ ምስ ወቕዐቱ ኣብ ትሕቲ ፅላል ኮፍ ኢሉ፣ ሰብ ጠብሱ ነይሮም፣ እንታይ ዝበሃል ስጋሲ፣ እቲ ሽታ ናቱ ደስ ኢልዎ ከይዱ ናብኣቶም፣ በሊዑ ምስኣቶም። እብርሃም ምስቶም መላእኽቲ ገለ ክኸይድ ርእይዎ ንፈጣሪ ዓዲሙ፣ "ንዓ፣ ንዓ በል፣ ንዑ እባ፣ ንዑ" ገለ ኢሉ ኮፍ ኣቢልዎም፣ ኣብሊዕዎም፣ ኣስትይዎም፣ ነቲ ፈጣሪ ምስኡ ኮፍ ኢሉ በሊዑ ሰትዩ። ዳሕራይ እብርሃም ድማ፣ ጠይብ፣ ንዓኣቶም እምበኣርከስ ናይ ክብረት ዓይነት እጋሮም ዓጽዩሎም። ብዛዕባ ናይ መን ኢኻ ትዛረብ ዘለኻ ንስኻ? ነዚ ዓለም እዚ ዝፈጠረ፣ ነዚ ያዕኒ ክሳብ ሎማዓንቲ ንደቂ ሰብ ዘደንቕ ዘሎ ኣፈጣጥራ፣ ከምዚ ዝኣመሰለ ምኩር ፈጣሪ ኮፍ ኢሉ በሊዑ ምስኡ ሰትዩ ገለመታ ዳሕራይ እግሩ ተሓጺቡ ከይዱ። እንታይ ዝኣመሰለ፣ ያዕኒ፣ መጽሓፍ? እዚ፣ ያዕኒ፣ ኣጠማምታን ኣረኣእያ ናይቲ ፈጣሪ ዘሕስር ዓይነት መጻሕፍቲ፣ ያዕኒ፣ ወይ ድማ እንታይ ዝበሃል ዘለዎ መጽሓፍ፣ እዚ ከመይ ገይሩ ወዲ ሰብ ይቕበሎ? ይመጽእ እቲ ቁርኣን ነዚ ነገራት እዚ እምበኣርከስ፣ ጠይብ፣ ያዕኒ፣ ከነጽር ማለት እዩ፣ ጌጋ ከም ምዃኑ እዚ። ጠይብ፣ ፈቲ ቁርኣን ሙሃይሚነን ዓለይ እንታይ ማለት እዩ? ቁርኣን መጺኡ ድሕሪ እዚ ኩሉ መጻሕፍቲ፣ ጠይብ፣ ሓደ ሓደ ነገራት ቅድሚ ኩሉ፣ ጠብዓን፣ እዚ ኦሪጂናሊ ናቱ ካብ ፈጣሪ ከም ዝወረደ። እዚኣ ትከሓድ ኣይኮነትን። ንሕና ጌጋ ናይ ዘለዎ ንጸጎ ገለመታት ኣይኮነን። እዚ ኣብቲ ፈለማ ቅዱስ መጻሕፍቲ፣ ካብ ፈጣሪ ዝወረደ፣ ኣብ እዋኑ ካልእ ሕጊ ደቂ ሰባት ክኽተልዎ ዝግብኦም ክህሉ፣ ያዕኒ፣ የብሉ። እዚ እዩ ነይሩ እቲ ቀንዲ ድሕነት ዝደለየን እቲ ፈጣሪኡ ዝደልዮ ክፍጽም ዝደለየ ወዲ ሰብ እዚ መጻሕፍቲ እዚ ኣብቲ እዋኑ ከብሎ ነይሩ፣ ያዕኒ፣ ክኽተሎ። ኣብዚ ንሕና በጺሕናዮ ዘለና ግን ክንደይ፣ ያዕኒ፣ ናይ ኢደ ሰብ ዝኣተዎ ስለ ዝኾነ፣ እዚ ኩሉ እቲ ጌጋናት እውን ነለካ፣ ድሕሪ ክንደይ መጽናዕቲ፣ ክንደይ መርመራ፣ ገለመታት፣ ክንደይ ጌጋታት ኣብ እንታይ ዝበሃል ዘሎ፣ ያዕኒ፣ ወላ ሕጂ ባይብል ክብሉኻ እንከለዉ፣ ንሳቶም እቶም ዓበይቲ ያዕኒ፣ ቀሻውሽቲ ናቶም 50,000 ዝኸውን ጌጋ፣ ጠይብ፣ ተረኺቡ ብሓደ እንታይ ዝበሃል፣ ያዕኒ፣ ኣብ ሓደ መጽሓፍ። እዚ እቲ ንሳቶም ተመራሚሮም ዝፈለጥዎ፣ ግን ዘይፈልጥዎ ዘሎ ክንደይ ኣሎ ማለት እዩ። ብልዕሊኡ፣ ኣብ ሓንቲ መጽሓፍሲ 50,000 ጌጋ ኣሎ ክብለካ እንከሎ ሓደ ሰብ፣ ጠይብ፣ እንታይ ትብል ማለት እዩ? እዚኣቶም ድማ ንሳቶም፣ ምሽ ነቲ፣ ያዕኒ፣ በዚ መጽሓፍ እዚ ዘይኣምን፣ ላ፣ እቶም ኣቕሽሽቲ፣ እቶም ፈላጣት፣ እቶም ምሁራት፣ ድሕሪ ክንደይ መጽናዕቲ ኢሎምኻ ክንዲ ዝኣመሰለ፣ ያዕኒ፣ ጌጋታት ዘለዎ እዚ መጽሓፍ እዚ። እሞ እቲ ዳሕራዋይ ሰብ ደኣ ከመይ ገይሩ ደኣ እቲ ቅኑዕ መገዲ ክፈልጥ እዩ? ፈረብል ዓለሚን ስብሓነ ወተዓላ ንዓና ስቕ ኢልና እንታይ ዝበሃል፣ ኣብ ዘይከውን ንኸይነጥፍኦ እቲ ግዜ፣ ንረብል ዓለሚን ስብሓነ ወተዓላ እዚ መጽሓፍ እዚ ኣውሪዱ ባዕሉ ሓላፍነት፣ ያዕኒ፣ ወሲዱ። እዚ መጽሓፍ እዚ ኣይቅየርን እዩ፣ ኣይልወጥን እዩ። ኢድ ናይ ወዲ ሰብ ዝበሃል ኣይኣተዎን። ንሕና መን ኢልካ ኣደምሶን ካብቶም የሁድን ካብቶም ክስታን ምሓሽና? ረብል ዓለሚን ስብሓነ ወተዓላ እዛ ነገር እዚኣ ሓላፍነት ኣይወሰዳን ነይሩ እንተኾን፣ ኣነን ንስኻን ድሕሪ 1400 ዓመት ኣደምሶንሲ፣ ጠይብ፣ እዚ መጽሓፍ እዚ ከምኣ ኢሉ ምጸናሓናን ምተቐይረ፣ ክንደይ ምኣተዎ ነይሩ። ደቂ ሰብ ከምኣቶም ኢና። ግን ደኣ ኸኒ እንታይ ደኣ ኣለዉ? ያዕኒ፣ ዘይተለወጠን ዘይተቐየረ። እዞም ሰባት እዚኣቶም ሲ ዝያዳ ጽድቃን ስለ ዘለዎም፣ እቶም ኣስላም ዝያዳ እምነት ስለ ዘለዎም፣ ዝያዳ ፍርሓት ስለ ዘለዎም ኣይኮኑን። እዛ መጽሓፍ እዚኣ ኣይክእልዋን እዮም። ኣይትከኣልን እያ። ጠይብ፣ ንእሽተይ ንስኻ ሓንቲ ነጥቢ፣ ወላሂ ትፈልጥ ኣለኻ ኣደምሶን፣ ሓንቲ ፊደል ኣእትወላ እዛ ቁርኣን እዚኣ ወርኣይ። ጠይብ፣ ኣብ ቻይና ዘሎ እስላማይ፣ ኣብ ጃፓን ዘሎ እስላማይ፣ ኣብ ኮርያ ዘሎ እስላማይ፣ ኣብ ኤርትራ ዘሎ እስላማይ፣ እዚኣቶም ኣየሕልፉልካን። ሓንቲ ፊደል ተእቲኻላ ንስኻ፣ ሓንቲ ፊደል። ጠይብ፣ ኣይኮነን ዶ ፊደልሲ ሓንቲ ነጥቢ ካብተን ትንኳዕ ዘለዋ ብቁርኣን ሓንቲ ተተወሲኻታ ኣብዛ ቁርኣን እዚኣ ብምሉኡ ሓንቲ ትንኳዕ ኣብዚኣ ዶ፣ ኣብዚኣ ዶ፣ ኣብታ ቀዳመይቲ እንታይ ዝበሃል ዶ፣ ወይ ኣብ ዳሕረወይቲ ዶ፣ ወይ ማእከል ዶ፣ እእትዋ ንስኻ ወርኣይ። ለኣኑ እቲ ቁርኣን ናትና በቲ መጽሓፍ ኣይኮነን ዝምዘን፣ ልዕሊ ኩሉ ኣደምሶን በቲ ተሓፊዙ ዘሎ፣ ደቂ ሰባት ሓፊዞሞ ዘሎ። እቲ ኣበይ ኣሎ እቲ ቁርኣን ክበሃል እንከሎ፣ እዚ ጽሑፍ ኣብ ኢድና ዘሎ ጥራይ ካይኮነሲ፣ እቲ ቀንዲ እኮ ካብ መልሓስ ናይቲ መጨረስታ ልኡኽ ተሰደደ ወሪዱ እዚ መፅሓፍ እዚ ንሱ ምስ ኣንበበሎም ንሳቶም ሽዑኡ ሰሚዖም፣ ጠይብ፣ ሓፊዞሞ ነቶም ድሕሪኦም ዘለዉ እንዳሕፈዙ ከምኡ ኢሎ ክሳብ ሎማዓንቲ ጠጠው ካይበለ እዚ ስራሕ እዚ ጠጠው ካይበለ ኣደምሶን ጠጠው ኣይበለን። ካብ ግዜ ነቢና መሓመድ ሰለላሁ ዐለይሂ ወሰለም ክሳብ ሎማዓንቲ፣ ወለዶ ንወለዶ እንዳሕፈዝዎ እቲ ቁርኣን ተሓፊዙ ኣብ ልቢ ናይ ደቂ ሰባት። እዚ እቲ ቀንዲ፣ ያኒ፣ መሰረት ናይ ቁርኣን ዘለና ኣበይ ኣሎ ክበሃል እንከሎ እቲ መፅሓፍቲ ዘሎ ኣይኮነ። ግን እስኻ ኣብዛ መፅሓፍ እዚኣ፣ ኣብ ሓንቲ መፅሓፍ ንስኻ ሓንቲ ትንኳዕ ኣእቱ፣ እዛ ትንኳዕ እዚኣ ወላሂ ዘይትሓልፍ። ንምንታይ? ለኣኑ ረብል ዓለሚን ስብሓነ ወተዓላ ስለ፣ ያኒ፣ ባዕሉ ሓላፍነት ናይዚ ነገር እዚ ስለ ዝወሰደ ኣየሕልፈልካን እዩ። ብኸምኡ ዝኣክል፣ ኣደምሶን፣ እዚ መፃሕፍቲ እዚ፣ ጠይብ፣ ኣብ እዋኑ ቁኑዕ እዩ ነይሩ። ኣብዚ ንሕና ዘለናዮ ግን፣ ጠይብ፣ ኣብኡ ዘሎ ጌጋ ብዛዕባ ናይ ፈጣሪ ክገልጽ እንከሎ፣ ንስኻ መንነት ናይ ፈጣሪ ከመይ ጌርካ ኢኻ ትፈልጦ? በጀካ በቲ ንሱ ዝበለካ። ጠይብ፣ ኣብዚ መጺእካ ክትንብብ እንከለኻ ንስኻ ሕሱር ዝኾነ፣ ምስ ደቂ ሰባት ይበኣስ፣ ጠይብ፣ በቃ የልፍዕዎ፣ ይውቃዕ፣ ኣብ ሓደ ካልእ እንታይ ዝበሃል ጡፍ ይበሃለሉ፣ መቐመጭኡ ውቃዕ፣ እንታይ ዝኣመሰለ እንታይ ዝበሃል ፈጣሪ ደኣሉ እዚ? እስኻ ነቦኻ እዚኣ ነገር እዚኣ ኣይትትምነየሉ። እስኻ ኣቦ ሓጎኻ ከምዚ ገይሮም እኮ እዮም ጡፍ ይብሉ ነይሮም፣ ገለ መታት ኢሉካ ንስኻ እንታይ ዝበሃል ተብል ትነድድ። ኣቦ ሓጎኻ ፈጣሪኻ ካበይ መፂኡ እዚ ጌጋ? ሓደ ሰብ ይብለካ፣ ላ፣ እዚኣ ክመራመረላ ኣለኒ። እዋ፣ ተወሊደሉ፣ ዓብየሉ፣ እዚ እቲ መፅሓፍ ናትከይ ተባሂለ፣ ግን ደኣ ኸኒ ኣነ በዓል ኣእምሮ ገለ ከብል ኣለኒ፣ ክመሃር ኣለኒ፣ ከፅናዕ ኣለኒ። ዳሕራይ ስኻ ትመዝን፣ ኣብዚ ዲኻ ትሪኦ፣ ኣብዚ ዲኻ ትሪኦ፣ ኣብቲ ናይ መጨረስታ መልእኽቲ ዘሎ ፅፉፍ፣ ፅፉፍ። ሓታ ናይ ሰይድና ዒሳ መፃና ኢንሻላ ተዓላ ከምቲ ዝበልናዮ በብታራ ክንሕዞም ከለና፣ ሓታ ሰይድና ዒሳ ዓለይሂ ሰላም እዚ ኩሉ ብዛዕባኡ የሱስ ኩሉ ዝበሃል ዘሎ ኣብ ክርስትና ያኒ መዓርግ ናቱ፣ ዝከናኸንን ዝሕልውን ኣይኮነን። ጠይብ፣ ንዕኡ ዘሕስር እንተዘይኮይኑ እምበረይ፣ እሳ ካብ ወዲ ሰብ ዝቐለለ ፈጣሪ ትብሎም ከለኻ። ፈበዚ ዝኣክል ኣብዚ ተገሊጹ ዘሎ ብዛዕባ ናይ ክብረት ናይ ፈጣሪ፣ እቲ፣ ያኒ፣ መዓርግ ናቱ፣ በዚ ሓደ ክትሪኦ ከለኻ ንስኻ፣ ጠይብ፣ እቲ ፍልል ናቱ መሬትን ሰማይን። በዚ ዝኣክል ረብል ዓለሚን ስብሓነ ወተዓላ ከጠንቅቐና ምእንታን። ጠይብ፣ እዚ መጻሕፍቲ እዚ እወ ቅድሚ ሕጂ፣ ያኒ፣ ካብ ሰማይ ወሪዱ፣ ግን ደኣ ኸኒ ስለ ተቐየረ፣ ስለ ተለወጠ፣ ካብ ሕጂ ንንየው ዋጋ የብሉን። እዚኣ ኣነ ክፈልጣ ሓደ ሰብ እንታይ ይገብር ማለት እዩ? ድሕሪ ተመሊሱ ንዓበል ያኒ፣ ንጹህ ልቢ። ብዘይ ሓደ፣ ያኒ፣ ኣቐድም ኣቢሉ፣ ያኒ፣ ኣብ ሓሳባት ትዎ ዘሎ ሓደ ፍርዲ ካብኡ ርሕቕ ኢሉ፣ እዚኣስ ከጽንዓ ኣለኒ፣ ክመሃር ኣለኒ። ፈጣሪ እቲ ናቱ ዘሎ ባህርያት ኣብዚ መጽሓፍ እዚ ፍዕለን ዘኹርዕን ዘዕግብን ብቁኑዕ ኣረኣእያ ዘርኢ። ፈረብል ዓለሚን ስብሓነ ወተዓላ ቁርኣን ነዚ ኩሉ ኣሪሙ። ጠይብ፣ ልክዕ ንቁርኣን ምስቲ ተፈጥሮ ናይቲ ወዲ ሰብ ዘጋጥም፣ ብፍጹም ተፈጥሮ ናይ ወዲ ሰብ ክነጽጎ ዘይክእል ዓይነት ናይ ኣገላልጻ፣ ብዛዕባ ናይ ፈጣሪ፣ ብዛዕባ ናይቶም ልኡኻት ምሩጻት ዝኾኑ ምዑርጋት፣ ጠይብ፣ ጽፉፋት፣ ልዕሊ ኩሉ ዝኾኑ ረብል ዓለሚን ስብሓነ ወተዓላ መሪጹ ነዞም ሰባት እዚኣቶም ዓበይቲ ጌጋ ከም ዘይጋገዩ ገይሩ ረብል ዓለሚን ስብሓነ ወተዓላ ኣሪሙ፣ ጠይብ፣ ያኒ ኣቢልዎም፣ ኣልይዎም ረብል ዓለሚን ስብሓነ ወተዓላ ናብይዎም ክሳብ ኣብቲ ዝበጽሖ ድማኒ እቲ መልእኽቲ ድማ ረብል ዓለሚን ስብሓነ ወተዓላ ህቦም፣ እቲ መጽሓፍቲ የውርደሎም። ጠይብ፣ ጽቡቕ ኣብነትን፣ ጠይብ፣ ኮይኖም ንደቂ ሰባት፣ ለኣኑ ሓደ ካብቲ ቀንዲ ተደላይ ናይ ልኡኽ እሱ ንባዕሉ ኣብነት ክኾን ኣለዎ። ፈኣብነት ንክኾኑ ረብል ዓለሚን ስብሓነ ወተዓላ ከም ዝኣመሰለ ጽፉፍ ጠባያት ሂብዎም። ንስኻ ኣብ እንታይ ኣበይ ትረኽቦ እዚ? ኣብቲ ዝሓለፈ መጽሓፍቲ ክትሪኦም ከለኻ ሰረቕቲ፣ ጠይብ፣ ዘመውቲ፣ ሰኽራናት፣ ገለ መን እዮም እዚኣቶም? እቶም ነቢያት እዚኣቶም እንድሕር ደኣ ዝሓሰሩ እንድሕር ደኣ ኮይኖም፣ ከምዚ ዝኣመሰለ ሕሱር ተግባር ዝገብሩ እንድሕር ኮይኖም ኣብቲ መጽሓፍቲ እቲ ከመይ ገይሮም ኣብነት ክኾኑ ይኽእሉ ንደቂ ሰባት? ከምዚ ይነበሩ ንሳቶም። እዚታት ኩሉ ጌጋ እዩ። ነዚ ዘብርህ ድማ ረብል ዓለሚን ስብሓነ ወተዓላ ኣብቲ መጨረስታ ወይ ድማ ኣብቲ መጨረስታ መልእኽቲ ኣውሪዱ ኢሉ፣ በጀካ እዚኣ ተዘይኮይና ካልእ ክትክተሉ ክልኩል እዩ። ንምንታይ እዩ ክልኩል? ለኣኑ እቲ ናይ ዝሓለፈ ኩሉ መፅሓፍቲ ተበደለን ተቐየረን ተለወጠን ስለ ዝኾነ። ጠይብ፣ ምናልባት ከም ናይ መጨረሻ ሱኣል፣ ሸኽ ኣቡ ሓኒፋ፣ ንኣብነት እንተ ደኣ ርኢና ኣብ ናይ ሰይድና ሙሳ፣ ሃል ሰይድና ሙሳ ዝወረደሉ እተን ኣላህ ስብሓነሁ ወተዓላ ዝሃቦ ኣብ ለውሓ ዝሃቦ ሓቲሙ፣ ሃል ንሳተን ጥራሕ ድየን ወይሲ ካልእ እውን ብፅሑፍ ወይ ከዓ ብመላኢካ ወይ ብጅብሪል ወይ ከዓ ብዋሒ፣ ከምቲ ብዋሒ ዝወርዶም ዝተፈላለየ ዓይነት ገይሩስ ካልእ እውን ዝተፈላለየ ሕጊ ውሪዱሉ እዩ? ወላስ ንሰን ጥራሕ እየን ንበይነን? ናዳ እቲኣተን እንታይ ዝበሃል እየን ነይረን? እተን ዓበይቲ ኣብታ እዋን እቲኣ፣ ምሻለካ ሕጂ ከምዚ ናትና ቁርኣን፣ ወእንሻላ ተዓላ ተንቲና ክንዛረበሉ ኢና። ቁርኣን ብሓንሳብ ኣይኮነን ወሪዱ። ረብል ዓለሚን ስብሓን ማለት ናብ መሬት ማለት እየ፣ ኖ? ብሓንሳብ ረብል ዓለሚን ስብሓን ወተዓላ ናብታ ቀዳመይቲ ሰማይ ኣውሪድዎ። ካብኡ፣ ጠይብ፣ እዚ ቁርኣን እዚ ወሪዱ ዘሎ ተጻሒፉ ዓለም ካይፈጠራ እንከሎ ረብል ዓለሚን ስብሓን ወተዓላ እንታይ እዩ ያኒ ዝካየድን እንታይ እዩ ዝጓነፎምን እንታይ እዩ ዝኸውንን እንታይ እዩ ዝከውንን እንታይ ዝኣመሰለ ሕቶታት ክመጽእ እዩ፣ ንዕኡ ዝኸውን መልስታት ከ እንታይ እዩ? እዚታት ኩሉ ረብል ዓለሚን ስብሓን ወተዓላ እቲ ቁርኣን፣ ጠይብ፣ ኣቢልዎ ነይሩ፣ ያኒ ኣዳልይዎ ነይሩ ረብል ዓለሚን ስብሓን ወተዓላ። ኣብታ እዋና ወርድ ናብ ቀዳማይ ሰማይ፣ ካብኡ ድማ ን23 ዓመት ዝኾነ እዚ ቁርኣን እዚ ምስቲ ኩነታት ዘሕልፍዎ ዘሎ እቶም ያኒ ብጾታት ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ እቲ ኢማን ናቶም ድልዱል ንክኸውን ምእንታን፣ ጠይብ፣ ሽዑ ንሽዑ ጣዛ፣ ያኒ ፍሬሽ ክወርድ እቲ ቁርኣን ምስቲ ኩነታት ዝጋጠሞም ዘሎ፣ ረብል ዓለሚን ስብሓነ ወተዓላ በብታራ እንዳውረደ ነዚ ቁርኣን እዚ ን23 ዓመት ዝኸውን። ከምኡ ድማ ናይ ሰይድና ሙሳ ዓለይሂ ሰላም ኣብቲ ፈለማ እተን 10 ኮማንድመንት ዝበሃላ፣ እተን 10 ዓበይቲ ትእዛዛት። ትእዛዛት ኣብኡ ሂብዎ ማለት እዩ። እዚኣቶም ጋና ኣይኣትዉን ከለዉ ናብ ምንታይ ዝበሃል፣ ኣብ ሕጂ እዮም ተሳጊሮም ካብ ግብፂ። ፈኣብዚ ረብል ዓለሚን ስብሓነ ወተዓላ እዚኣተን ሂብዎ። ዳሕራይ፣ ጠይብ፣ እቲ ሕግታት ከምቲ ዝበልዎ እንታይ ይብሉኻ መስለካ፣ ከም ተውራት ዝኣመሰለ ዝቐረበ ናብ ቁርኣን ወይ ድማ ሸሪዓ ናይ ሰይድና ሙሳ ዓለይሂ ሰላም هي أقرب الشرائع إلى شريعة محمد صلى الله عليه وسلم። እቲ ሕግታት ንሰይድና ሙሳ ዓለይሂ ሰላም ተዋሃበ ናይ ኩሉ ነገር። ሕጂ ክርስትና ንስኻ፣ ያኒ፣ ኣደምሶን፣ ጠይብ፣ እዚ ናይ ልባዊ፣ ናይ እንታይ ዝበሃል ደኣሉ፣ ያኒ ናይ መብዛሕትኡ ዳርጋ ናይ እንታይ ዝበሃል እዩ፣ ናይ መንፈሳዊ፣ እንታይ ንብሎ፣ ያኒ ተግባራት ስምዒት ዘይብሉ፣ ናይ ወዲ ሰብ ብተግባር ዘይብሉ፣ የለን ሕግታት። ኣብ እምነት ጥራሕ ተመርኮሰ። ሕግታት በቃ ተመርከሰ። ያላ፣ እንድሕር ሓደ ሰብ ሞይቱ ውርሻ፣ ጠይብ፣ ከመይ ገይሩ እዩ ዝምቀል? መን እዩ እንታይ እዩ ዝወስድ? ጠይብ፣ ንመን እዩ ዝግብኦን ዘይግብኦን? ብዛዕባ ናይ ሓደ ሰብ እንድሕር ደኣ ሰበይቱ ፈቲሕዋ፣ መዓስ እዩ ክፈትሓ ዝፍቀዶ? መዓስ እዩ፣ እንድሕር ደኣ ፈቲሕዋ ኸ እንታይ ስዒቡ ዝመጽእ ኣሎ ሕግታት? እዚታት ኩሉ ነቲ ወዲ ሰብ ኣብ ህይወቱ ዝጓነፎ፣ ኣብ ክንዲ ባዕሉ ያኒ ዓንደፍደፍ እንዳበለ እንታይ ዝበሃል ዘምጽእ ረብል ዓለሚን ስብሓነ ወተዓላ ንኹሉ ህይወት ናይ ወዲ ሰብ ያኒ በቃ ዝውግንን ዘመልክትን ረብል ዓለሚን ስብሓነ ወተዓላ ምሉእ ሕግታት ሂቡና። ጎደሎ ዘይብሉ ሕጊ። ሓንቲ፣ ቆልዓ ተወሊዱ ምስ ተወለደ፣ ካብ ማህፀን ናይ ኣዲኡ ውፅእ ምስ በለ እንታይ ኢኻ ትገብር ንስኻ? ጠይብ፣ እንታይ፣ እዚታት ሪኣ ኣላ፣ ክሳብ ካብኣ ኣትሒዙ ክሳብ ኣብታ ጉድጓድ ዝኣቱ፣ ጠይብ፣ ሓታ ኣብታ ጉድጓድ ክኣቱ እንከሎ እውን፣ ጠይብ፣ ከመይ ጌርና ኢና ንሕና ካብቲ ጉድጓድ ነእትዎ? ናበይ ገጹ ኢና ንሕና እንታይ ዝበሃል ነብሎ? ክሳብ እዚ ሙሉእ ህይወቱ ያኒ ዝተናኽፍን ዝሽፍን ረብል ዓለሚን ስብሓነ ወተዓላ ሕግታት ሂቡና። ፈኢሎም ናይ ሰይድና ሙሳ ዓለይሂ ሰላም እታ ዝቐረበት፣ ንስኻ እንድሕር ደኣ፣ ያኒ ርኢኻ ኣለኻ፣ እዚ ሕግታት ናይ እስልምና ዘይውዳእ፣ ዘይውዳእ፣ በቃ እቲ እንታይ ዝበሃል ናቱ፣ መን ኣሎ እቲ ሸሪዓ ዝቐረበ? ናይ ሰይድና ሙሳ ዓለይሂ ሰላም። ጠይብ፣ ለኣኑ ዒሳ ዓለይሂ ሰላም፣ የሱስ፣ ንሱ ነዞም ሰባት እዚኣቶም ጠፊኦም ዝነበሩን ሃጺጾም ዝነበሩን ገዲፎምዎ እዚኢታት ጠንጢኖምዎ ዝነበሩን ንዓኣቶም በቃ ኮስኪሱ፣ ጠይብ፣ ናብቲ ሕጊ ናይ ሰይድና ሙሳ ዓለይሂ ሰላም ንኽመልሶም እዩ ተሰዲዱ ሰይድና ዒሳ ዓለይሂ ሰላም እምበረ ሓድሽ ሕጊ ሒዙ ንኽመጽእ ኣይኮነን ተሰዲዱ። ለኣኑ ኣየማልኦን እቲ ናቱ ዘሎ ዝነበረ እንታይ ዝበሃል፣ ያኒ፣ ሓላፍነት፣ ኣደምሶን። በቃ ተቓዳዲሞም እቲ ዝቐተልናዮ ገለ ምታት ምስ በሉ ረብል ዓለሚን ስብሓነ ወተዓላ ሓፍ ኣቢሉ ናብ ሰማይ ኣዕሪግዎ። ሪኢኻ ኣለኻ? ኣይተወደአትን እንታይ ዝበሃል፣ እቲ ጉዳይ ኣይተወደአን ብዛዕባ ናይ ሰይድና ዒሳ ዓለይሂ ሰላም። እሞ የለን ስርሑስ ኣይከደን ክንብል ንኽእል። ኣይወደኦን ኩሉ እቲ ስራሕ ኣብቲ እዋን እቲኣ መቕታል ገለመታት ምብፅሑ ከምቶም ቅድሚኡ ዝነበሩ በኒ እስራኤል ነቢያት ገለመታት ምስ ተቐተለ ግን ደኣ ኸኒ ረብል ዓለሚን ስብሓነ ወተዓላ ንኻልእ ጉዳይ ንሱ ኣዳልይዎ ዘሎ ኢሉ ኣዕሪግዎ ናብ ሰማይ። እዚኣ ንባዕላ እውን ዓባይ እንታይ ዝበሃል ንክትኮን ተኣምር ንክትከውን ካብኡ ተበጊሱ ደቂ ሰባት ኣብ ካልእ ኣትዮሞ ማለት እዩ። እዚ ሓደ ካብቲ ነገራት ቁርኣን መፂኡ ክእርሞ ደልዩ ዘሎ እቲ እምነት ብዛዕባ ናይ የሱስ እውን ሪኢኻ ኣለኻ። ግን ተመሊስና ኣብታ ሕቶ እቲ ተውራት ናይ ንሰይድና ሙሳ ዓለይሂ ሰላም ተዋሃቦ፣ እዚ እንታይ ዝበሃል እዩ፣ ገፊሕ። ጠይብ፣ እተን ኣብተን ሎሕ ረብል ዓለሚን ስብሓነ ወተዓላ ዝሃቦ እዘን እተን ነታ ሽዓኣ ዘድልዮም ዝነበረ እቲ ዓብዪ ኣርእስትታት ዘሎ ኣይትስረቁ፣ እንታይ ዝበሃል ወዚ ነገር እዚ ምስ ሰይድና ሙሓመድ ሰለላሁ ዐለይሂ ወሰለም ኣብቲ ፈለማ ኢሎም ገና እንታይ ዝበሃል ከይበለ እንከሎ ኢሎም፣ المسلم على المسلم حرام دمه وماله وعرضه፣ ሓደ ሲ ንሓደ ሰብ ብዘይ እንታይ ዝበሃል ብዘይ መሰል ክቐትሎ ክልኩል እዩ፣ ሃብቱ ክቡር እዩ ኣብ ዓይኒ እስልምና። ጠይብ፣ ብዘይ ሓደ መሰል ክትሰርቆን ከተብሎ ከተታልሎ ክልኩል እዩ። እዚ ዓበይቲ እንታይ ዝበሃል ኣስተምህሮ ኣብ ኩሉ እቲ መልእክታት ናይ ቅድሚ ሕጂ ወሪዱ ዝነበረ ወይ ድማ ሕግታት ወሪዱ ዝነበረ ዝቐጸለ እዩ። እወ፣ ባረከላሁ ፊክ ሸኽ ኣቡ ሓኒፋ። ዳርጋ እቲ ግዜ ወዲኡ ኣሎ። ነገር ግን እንሻኣላህ ካብዚ ቁሩብ ክውዳሓሎም ዝደሊ ምናልባት ዝመጽእ ግዜ ዘሎ እዚ ፕሮግራም ሒዝናዮ ወይ እዚ መደብ ሒዝናዮ ዘለና ብጣዕሚ ኣገዳሲ ስለ ዝኾነ ብዛዕባ ዝተፈላለየ ነገር ኢና ከነምጽእ ማለት እዩ። ዝተፈላለየ ነገር ኣስተምህሮ ዓበይቲ ኣብ ካልእ ምናልባት ዘይትረኽብዎ ብቋንቋ ትግርኛ ማለት እዩ። ስለዚ ብስፍሕ ዝበለን ወይ ብጥልቕ ዝበለ ከዓ ክንኣትዎ ኢና ማለት እዩ። ስለዚ እንሻኣላህ ተኸታተልቲ ክትኮኑ ሼር ግበርዎ ናብ ኩሎም ኣብፅሕዎ። ካልኦት እውን ክከታተሉና ሰሉስ ሰሉስ ሰዓት 2 ብናይ ኤርትራ ኣቋፃፅራ ማለት እዩ ኣለና። ብኢዝኒላህ ክትከታተሉና ማለት እዩ። ከምኡ እውን ሸኽ ኣቡ ሓኒፋ ብጣዕሚ የመስግነካ ማለት እዩ። ባረከላሁ ፊክ፣ ጀዛከላሁ ኸይረን። እንሻኣላሁ ኩሉ ዳኢመን ምሳና ክትከውን ንትምነይ ማለት እዩ እንሻኣላህ። ከምኡ እውን ክቡራት ተኸታተልቲ ናይ ሎም መዓልቲ እምበኣር በዚ ወዲእና ኣለና። ኣብዚ ኮመንት ገለ ክትፅሕፉ ስለ ዘይትኽእሉ ዝኾነ ዓይነት ሓሳባት ተለኩም ኣብቲ ናትና ሕሳብ ስደዱልና። ዋትስኣፕ ኣለና፣ ከምኡ እውን ኣብ ፌስቡክ ኹን ዩቲዩብ ኹን ኣብ ኩሉ ትከታተሉ ዘለኹም ኮመንት ናትኩም ክሰዱልና ትኽእሉ ኢኹም። ሕቶታት ተለኩም እውን ኣብኡ ስደዱልና እንሻኣላህ ክንምልሰልኩም ኢና። ብዝተረፈ ክሳብ ዝመጽእ ዘሎ ሰሙን ንራኸብ፣ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።